ገያሺት ልቢ፣ ተኸታታሊት ልብወለድ ዛንታ። ደራሲ ቢንያም ፍስሃጽዮን። ተራኺ ተስፊት ገብረሚካኤል። መበል 52 ክፋል። ኣነ እደክም ኣለኹ ዛይድ ሓፍተይ። ኖህ መንገዱ እንተዘይቀይሩ ድማ ክደክም ምዃነይ ፈሊጠ ኣለኹ። ግብረ መልሲ ክጽሕፍ ባህ ስለ ዘይበሎ ኣሕጠጠየ። ኖ፣ እዚኣስ ክትጽሕፈልና ኣለካ። ንሱ ጥራይ ዘይኮነ ኣነ እውን እልምነካ ኣለኹ። ተማሕጸነቶ። ብዝኾነ ደሓን፣ ቀስ ኢልና ንሓስበሉ። ነቲ ርእሲ ዓጸዎ። ሎኤስ ንዛይድ ብሓበሬታ ኣቢሜሌክ እያ ፈሊጣታ። ተግባር ናይ እስራኤል ብዝርዝር ከተዕልላ ድማ እያ ብተሌፎን ረኺባታ። ኣብቲ ዝተቋጸራሉ ቦታ ክልቲኤን ምስ ተራኸባ ሎኤስ እያ ደዊላትላ። እታ ትማሊ ዝቖጸርኩኺ ሎኤስ እየ፣ ኣበይ ደኣ ኣለኺ? ህላውነታ ከተረጋግጽ ሓተተት። ኣብኣ ኣለኹ፣ ኣብታ ዝተቋጸርናላ ቦታ። መለሰት ዛይድ ከባቢኣ እናማዕደወት። በየን ወገን ደኣ ኣለኺ? ኣነስ ኣብኡ እንድየ ዘለኹ። የማነ ጸጋማ ጠመተት። ዛይድ ድማ ክሳዳ መዚዛ ከተቋምት ምስ ረኣየታ፣ ሎኤስ ናብቲ ዝነበረቶ ብምቕራብ፣ ዛይድ ሓቀይ? ብምባል ከተረጋግጽ ሓተተት። እወ፣ ዛይድ እየ። ሎኤስ ምሽ? ዛይድ እውን ብወገና ሓተተት። ድሕሪኡ ክልቲኤን ሻሂ ናብ ዝሰትያሉ ቦታ ኣምሪሐን ተቐመጣ። ይቕሬታ ግበርለይ፣ ኣሸጊረኪ ክኸውን እየ። ግና ክትፈልጥዮ ዘለኪ ጉዳይ ስለ ዝኾነ እየ ተገዲሰ ክረኽበኪ መዲበ። ጸቡቕ ሕራይ፣ ግና ብምንታይ ምኽንያት ከም ዝደለኽኒ ሓብርክንን። ዛይድ ካብ ጥርጣረ ከይወጸት ምንም ከይፈለጠት ናብ ቦታ ቆጸራ ከም ዝመጸት ኣተንባሃትላ። ሓቅኺ ኣለኺ፣ ክህወኽ ስለ ዘይደለኹ እምበር፣ ዝደለኹኺ ምኽንያት ምስጢር ገይረዮ ትም ክብል ስለ ዝደለኹ ኣይኮንኩን። ኣጸቢቐ ክላለየኪ፣ ኣነ ቅድሚ ሕጂ ዓርኪ እስራኤል ዝነበርኩ እየ። እስራኤል? በለት ዛይድ ስም እስራኤል ክለዓል ስለ ዘይተጸበየት። እወ፣ ዓርኪ እስራኤል እየ ነይረ። ሕጂኸ ተፈላሊኹም? እወ፣ ንሱ ምስ ካልእ ስለ ዘቃየሐ ተፈላሊና። እዚ ጉዳይ እዚ ድማ ምሳኺ ንኽራኸብ ገዲድኒ። ቅር ዝብለኪ ኣይመስለንን፣ ምኽንያቱ ንዓኺ እውን ዝምልከት ስለ ዝኾነ። ንዓይ ደኣ ብኸመይ ይምልከተኒ? ንእስራኤል ብመንገዲ ሓወይ እየ ዝፈልጦ። ፈሊጠ ኣለኹ። ሓውኺ ኖህ እንድዩ? እወ፣ ኣይተጋገኽን። ካርመል ንዝተባህለት ሰብ ኣፍቂሩ ዘሎ ሓቂ? ዛይድ ክትምልስ ከይተቐዳደመት ቀው ኢላ ንሎኤስ ጠመተታ። ብዙሓት ሕቶታት ድማ ናብ ኣእምሮኣ ወሓዙ። ኣነ ምስ እስራኤል ምልላየይ ጥርጣረ ድዩ ስዒቡላ ኮይኑ? ዝብል ሓደ ካብ ጥርጣሬኣ ነበረ። ጽን ኢልኪ ስምዕኒ። ከም ዝርእየኪ ዘለኹ ኣብ ብዙሕ ግምታት ከም ዝወደቕኪ ስምዒትኪ ይሕብረኒ ኣሎ። ግን ኣብ ግምታት ዘእቱ ምኽንያት የብልክን። ሓውኺ ኣፍቂርዋ ዘሎ ካርመል እያ ንእስራኤል ኣፍቃሪቱ ኮይና ዘላ። ኖ፣ ትጋገዪ ኣለኺ። እስራኤል ንካርመል ከፍቅራ ኣይክእልን እዩ። ይትረፍ ከፍቅራ ብኣካል እውን ዝፈልጣ ኣይኮነን። ብርእሰ ተኣማንነት መለሰት። ደሓን ተኣማሚንኪ ትመልሲ። ኣብዛ ዓለም እቶም ዝኣምኑ እምበር እቶም ዘይኣምኑ ጸገም ከጋጥሞም ኣይረኣናን። ስለዚ ቅድሚ ብሓደ መደምደምታ ምብጻሕኪ ንነገራት ብኹሉ ኩርናዕ ጠምትዮም። ብዘይካ ሓደ ፈጣሪ ክእመን ዝኽእል ሰብ ከም ዘየለ ድማ ኣይንዘንግዕ። እሞ እዚ ትብልዮ ዘለኺ ጌጋ እዩ። እስራኤል ንካርመል ደብዳበ ስለ ዝጽሕፈላ ንዕኡ ሰሚዕኪ ትዛረቢ እንተለኺ እቲ ምስጢር ኣነ ክሕብረኪ። በለት ዛይድ 100 ካብ 100 ተጋግያ ኣላ ኢላ ብምሕሳብ። ኩሉ እፈልጥ እየ። ኣነን እስራኤልን ፍቑራት እንከለና እዩ ንሓውኺ ንካርመል ኣብ ዝጸሓፍ ደብዳበ ዝሕግዞ ዝነበረ። ስለዚ ንዓይ ትሕብርኒ ምስጢር የለን። ብርእሰ ተኣማንነት ኣረጋገጸትላ። እዋእ፣ እዚ ትብልዮ ዘለኺ ወላ ሓንቲ ይርድኣኒ የለን። እስራኤል ዓርክኺ እንተነይሩን በዲሉኪ እንተኾይኑን ብኻልእ ደኣ ወንጅልዮ እምበር፣ እዚ ትብልኒ ዘለኺስ ሓቅነት የብሉን። ከም ዘይትቕበላ ሓበረታ። ኣነ ድማ ብርእሰ ተኣማንነት ካርመል ዓርኪ እስራኤል ምዃና እሕብረኪ ኣለኹ። እንታይ ጸገም እዩ ወደይ እዚ? ዛይድ ዳርጋ ምስ ነብሳ ኣጉረምረመት። እዚ ትብልዮ ዘለኺ ክኸውን ኣይክእልን እዩ እኳ እንተዘይበልኩ፣ ክኣምኖ ግና ኣዝዩ ኣጸጊሙኒ ኣሎ። ክትኣምኖ ጸጋሚ እኳ እንተኾነ፣ እቲ ሓቂ ግና ንሱ እዩ። ዝኾነ ኮይኑ እስራኤል ንካርመል ንርእሱ ደልይዋ ስለ ዘሎ፣ ንሓውኺ ክሕግዞ ከም ዘይኮነ ፍለጢ። ዝጽሕፈሉ ደብዳበ እውን ንዕላማ እስራኤል ዘረብሕ ክኸውን ስለ ዝኽእል፣ ካብ ሕጂ ጀሚርኪ ብሜላ ጌርኪ ንሓውኺ ካብኡ እንተርሓቅክዮ ይሓይሽ። ምኽራ ለገሰት። ዛይድ እዚ ዘረባ ሙሉእ ብሙሉእ ንቕሓታ ዘበረኸ እዩ ነይሩ። ሎኤስ ዝሃበታ ሓበሬታ ድማ ሓቅነት ክህልዎ ከም ዝኽእል ግምት ኣሕደረት። ግና ከም ዝኣመነት ዝገልጽ ግብረ መልሲ ሃበትን። ብውሽጣ ግና ተንኮል ናይ እስራኤል ግልጽልጽ ኢሉ ክረኣያ ጀመረ። እስራኤል ንኖህ ንፈለማ እዋን ሻሂ ከስትዮ ኣብ ዝዓደመሉ እዋን፣ ኖህ ኣብ ልዕሊ እስራኤል ከም ቀደሙ ሙሉእ እምነት ኣሕዲሩ እዩ ኣብ ቦታ ቆጸራ ተረኺቡ። እየንታ ኖህ ዓርከይ። ድሕሪ ሰላምታ እስራኤል ዕላል ንምኽፋት ተሃወኸ። ብቐዳማይ ኣብ ቅድሚ ዛይድ ሓፍትኻ ከምቲ ዝድለ ኣየዕለልናን። ሕጂ ዝተረፈና ዕላል ከም ዘሎ ስለ ዝገመትኩ እየ ሻሂ እናሰተና ከነዕልል ቆጺረካ። ቅድሚኡ ግና ቅር ከይብለካ እምበር ሓፍትኻ ትብሎ ዝነበረት ፍጹም ኣይትረድኣንን። ኣይተቐበልክዎን እውን። ካርመል ከምኡ ኣይትጽሕፍን እያ ኢላ ምክታዓ ኣዝዩ ገሪሙኒ ኣሎ። ከምኡ ምባላስ ኣዝዩ እዩ ተሰሚዑኒ። እሞ ንካርመል ከ ኣነ ድየ ጽሒፈላ ማለት ድዩ? ሰራቒ ሞባ ባዕሉ ከም ዝለፋለፍ ወልደፍደፍ በለ። ከምኡ ኣይኮነን ኣንታ እስራኤል። እቲ ብግርህና ዝጓዓዝ ዝነበረ ኖህ ቀልጢፉ ከእርሞ ፈተነ። ንሳ ነቲ ጽሑፍ ምስ ኣንበበት ዝመጻ ሓሳብ እያ ኣዕሊላትካ እምበር ንዓኻ ኣብ ጥርጣረ ንምእታው ኣይኮነን። ኖህ ዘረብኡ ቋሪጹ ክሓስብ ነዊሕ ግዜ ወሰደ። የቐንየለይ ኖህ። ኣዕሚቑ ዝተንፈሰ እስራኤል። ንስኻ ከምኡ ሓሳብ ከይህልወካ ተሰኪፈ ነይረ። ኖህ ከም ናይ ሓብቱ ሓሳብ ከይህልዎ ተሰኪፉ ዝነበረ እስራኤል ኣዝዩ ተሓጎሰ። ሓፍቱ ጸልያቶ ሕማቕ ስምዒት ኣሕዲሩ ከይከውን ስክፍታ ነይርዎ። ኣነ ክትፈልጥ ክሕግዘካ ብምሕሳብ እየ ኣብ ዘይጉዳየይ ኣትየ። ከም ዝኾረየ ተነፊዑ ተዛረበ። ከምኡ እባ ኣይትበል እስራኤል። ውድእ ውድእ ኣይተብሎ። ሕጂ እውን ብዙሕ ትሕግዘኒ ነገር ክህሉ እዩ። ዛይድ ዝመሰላ ተዛሪባ ኢልካ ሕማቕ ይስምዓካ እንተሎ ናይ ብሓቂ ጌገኛ ኢኻ። ካርመል ዝሰደደትለይ ደብዳበ ባዕልኻ ርኢኻ ክትፈርድ ኣምጺኤልካ ኣለኹ። ትዕቢተኛ ምዃና ብጋህዲ እዩ ዘንጸባርቕ። ኣነ ግና ከምኣ ክኸውን ኣይደልን እየ። ሰብ ክቡር እዩ እስራኤል ሓወይ። ዛይድ ሓብተይ ምስ ዝበለቶ እውን ኣይሰማማዕን እየ። ምኽንያቱ ኣነ ፍቕሪ ብዝመልኦ ልቢ እየ ዝሓስብ ዘለኹ። ዛይድ ድማ ክብሪ ናይ ስድራና የገድሳ ክኸውን። ስለዚ ናይ ካርመል ግብረ መልሲ እንተኾረያ ክንሕዘላ የብልናን። ኣነ ስምዒት ናይ ካርመል ክቕይር እየ ዝደሊ። ዝበለት እንተበለትኒ በዓል ዕላማ ስለ ዝኾንኩ ክስምዓኒ ዝኽእል ኣይኮነን። ካርመል ንእትመስል ቆንጆ ኣብ ኢድካ ንምእታው ዝኽፈል ዋጋ ከም ዘሎ እፈልጥ እየ። እዚ ዋጋ እዚ ከፊለ ክሳብ ዘይወዳእኩ ድማ ክዕወት ዝኽእል ኣይኮንኩን። ኣብኡ ንኽበጽሕ ቅድሚ ኩሉ ድማ ትዕግስቲ ከም ዘድልየኒ ፈሊጠ ኣለኹ። እዚ ስለ ዝኾነ ልቦና ብዘለዎ መንገዲ መልሲ ክጸሓፈላ ከም ዘለዎ እየ ዝኣምን። ኣነ ክገብሮ ስለ ዘይክእል ግና ሕጂ እውን ክትሕግዘኒ ልመና የቕርበልካ ኣለኹ። ብሕፍረትን ስክፍታን ኣብ ጽፍሩ ክኣቱ እናደለየ እዩ ተማሕጺንዎ። እስራኤል ቅድሚ ግብረ መልሲ ምሃቡ ኖህ ዝተዛረቦ ዘረባ ብምስትውዓል ኣሰላሰሎ። ተስፋ ከም ዘይቆርጽ ይሕብሮ ስለ ዝነበረ ድማ እስራኤል ገና ብዙሕ ብድሆታት ከም ዘለዎ ገመተ። ኖህ ብዘይፈትወን ነብሰ ምትሓት ክፈጥራሉ ዝኽእላ እንተመጺዎ ቶባእ ደጊም ብምባል ተስፋ ቆሪጹ ንካርመል ዝርሕርሓ መሲልዎ ነበረ። ካብ ቃላቱ ከም ዝሰምዖ ዝነበረ ግና ኖህ ከም እምባ ክምህ ከም ዘይብሉ እዩ ኣረጋጊጹሎ። እዚ ንእስራኤል ብኣንጻሩ ተስፋ ዘቑርጽ ኮነ። ሕጂ ፍጹም ኣይሰምዓካን እየ። በለ እስራኤል ትርር ብዝበለ ቃና። ኣነ ክሳብ ሕጂ ትሕገዝን ተድምዕን ስለ ዝመሰለኒ ክሕግዘካ ጸኒሐ። ካብ ልቢ ክሕብረካ፣ ንዓኻ ደብዳበ ክጽሕፍ ዘጥፋእክዎ ግዜ ካልእ ሰሪሐሉ እንተዝኸውን ብዘይ ጥርጥር ሓደ መጽሓፍ ምወዳእኩ። እቲ ዘሕዝን ድማ ምስጋና እኳ ኣይረኸብኩሉን። ንስኻ እውን ገና ተወሳኺ ሓገዝ እምበር ናብ ዓወት ገጽካ ኣይቀረብካን። ሓቂ ብዝመስል ዘረባ ስምዒቱ ገለጸ። ኣብ ልቡ ግና ካልእ ስምዒት እዩ ነይሩ። ኖህ ገጽ ካርመል ክርኢ ዝደሊ ኣይኮነን። ብቓላታ ጥራይ ርዒዱ ኣብ ማዕዶ ከይቀረባ ክነብር እዩ ዝደልዮ። ከምኡ ክኾነሉ ስለ ዝደለየ ድማ ኖህ ተስፋ ቆሪጹ ተባሳጭዩ ክርሕቀሉ ዝከኣሎ ይገብር ነበረ። ኣንታ እስራኤል፣ እንታይ ኮንካ ኢኻ ምስ ቀረብኩ ተስፋኻ ተርሕቐለይ? ኖህ ብምስቁርቋር ተዛረበ። እንታይ ኢኻ ዋና እንከለኹ ዛይድ ዝበለቶ ከም ዘተሓሳስበካ ኮንካ ትቐርበኒ? ኣነ እኳ እየ ምስ ኣላልየካ መስለኒ። ሕማቕ ዝስምዓካ እንተኾይኑ፣ ድሕሪ ሕጂ ብዛዕባ ጉዳየይ ብጮቕ ከም ዘይትብለካ ክገብር እየ። ብስምዒት ተዛረበ። ዛይድ ሓብቱ ኣብ ጉዳዩ ኣትያ ተባላሹ ከም ዝነበረት ብምሕሳብ ንተግባራ ብኣሉታዊ ስምዒት ክሪኦ ጀመረ። ኖ፣ ከምኡ ክትብላ ኣይኮንኩን ዝዛረበካ ዘለኹ። እስራኤል ስግኣት ሓደሮ። ዛይድ ስምዒቱ ክትፈልጦ ኣይደልን እዩ። ኣነ ከም ናታ ኣተሓሳስባ ከይህልወካ እየ ስክፍታይ ዝገልጽ ዘለኹ። ሓደ ክትፈልጦ ዘለካ፣ ዛይድ እውን ንምሕጋዝካ እያ ኣብ ዘይእቶ ኣትያ ክትጽዕር ጸኒሓ። እዚ ክትኽሕዶ ዘይብልካ ወትሩ ብእወታ ክትጥምቶ ዘለካ እዩ። ኣነ ድማ ምሳኻ እምበር ምስኣ ኣይተዘራረብኩን። ኣነን ንስኻን እንሓስቦን እንዛረቦን ናብኣ ዝበጽሕ እንተኾይኑ፣ ብወገነይ ጽቡቕ ክስምዓኒ ኣይኮነን። ኣብዚ እንተተሰማሚዕና፣ ብዛዕባ እቲ ክትብሎ ዝጸናሕካ ንዘራረብ። ኣቐዲምካ እንታይ ኢኻ ኢልካ ኔርካ እሞ? እንታይ ደ ኢለ? ኖህ ብዛዕባ እንታይ ይዛረቦ ነይሩ ኣይተረድኦን። ንካርመል ንጽሕፈላ ግብረ መልሲ ኣልዒልካ ተዛሪብካ ኔርካ። ደሓን፣ ረሲዕካዮ እንተኾንካ ባዕለይ ከዘክረካ። ብምባል ንገለ ካልኢታት ዝን ኢሉ ክሓስብ ጀመረ። እንታይ ክብል ደልየ መስለካ? ኣቐዲመ ጽቡቕ ዘረባ ሰሚዐልካ ነይረ። ካርመል እንተተጋገየት ንሕና ክንጋገ ከም ዘይብልና ጠቒስካ ኔርካ መስለኒ። ሓቀይ እንድየ? መረጋገጺ ደለየ። ኖህ ብዙሕ ከይሓሰበ፣ ጽቡቕ ኣለኻ ብምባል መለሰ። ክዕወት እንተኾይነ ትዕግስቲ ክገብር ኣለኒ። ካርመል ኣብ ልዕሊኣ ዘለኒ ስምዒት ትፈልጦ ኣይኮነትን። ከምኡ ስለ ዝኾነ ድላያ ክትብል መሰል ኣለዋ። ሓቂ ይሓይሽ ድማ ብደብዳበ ጥራይ ኣጨኒቐያ እየ። ከምኡ ስለ ዝኾነ ይተሓዘላን እዩ። እስራኤል ንዘረባ ኖህ ዝን ኢሉ ሰምዖ። ኣብ መንጎኡን ኣብ መንጎ ኖህን ዘሎ ፍልልይ ድማ ጎሊሑ ተራእዮ። ነዚ ወዲ ክብድል ምብጋሰይ ተጋግየ። ጣዕስኡ ገለጸ። ሓንሳብ ጸጋም መንገዲ ስለ ዝሓዘን ንካርመል ኣሕሊፍካ ምሃብ ከቢድ ስለ ዝኾነን ግና መንገዱ ክገድፍ ኣይመረጸን። ጽቡቕ ዘረባ እዩ። እቲ ጸገም ኮይኑ ዘሎ ናተይ ስራሕ ደብዳበ ምጽሓፍ ጥራይ ኮይኑ ምህላዉ እዩ። እናኽመስመሰ ቅሬትኡ ገለጸ። እሞ እንታይ ደኣ ክገብር? ተማሻኸነ ኖህ። ካብ ጀመርካዮ ደኣ ኣብ ዓወት ክሳብ ዝበጽሕ ምሳይ እምበር ሰለይ በል። እንታይ እሞ ክገብር? ዘልመድካ ኣይትኽላ ኮይኑኒ። እታ ዝጸሓፈትልካ ደብዳበ ግደፈለይ። ሎሚ እንታይ እዩ? ኣብ ሓሳብ ኣትዩ ዝን በለ። ሶኒ። መለሰ ቅልጥፍ ኢሉ። ዝገደፍኩ ገዲፈ ረቡዕ ገለ ክገብር እየ። ኣቕሰኖ። የቐንየለይ እስራኤል። ኢድ ነሲኡ ኣመስገነ። እነሀለት እታ ካርመል ዝጸሓፈትለይ ደብዳበ። ካብ ጅቡ ኣውጺኡ ብህንጥዩነት ኣረከቦ። እስራኤልን ካርመልን ሻሂ ክሰትዩ ኣብ ዝተራኸቡሉ ኣጋጣሚ ድሕሪ ሰላምታ ዝተላዕለት ሰብ እንተ ነይራ ሎኤስ እያ። ሎኤስ ብጽቡቕ ኣይተልዕለካን እያ። ካርመል ንሎኤስ ኣልዒላ ክትዛረብ ስለ ዝደለየት እያ ዘኪራታ። እስራኤል ዘይመርጾ ርእሲ ስለ ዝተላዕለ ምንም ግብረ መልሲ ከይሃበ ከም ዝሓስብ ገለ ካልኢታት ኣሕለፈ። መቸም፣ በለ ኣእዳዉ ኣብ ኣየር ዘርጊሑ። እንታይ ደኣ ብዙሕ ዘይተገደስካ? ዓይኒ ዓይኑ እናጠመተት ካርመል ሓተተቶ። ብዛዕባ ሎኤስ ብዝርዝር ስለ ዘየዕለላ፣ ሎኤስ ምስ ዝበለታ እናወዳደረት ስምዒቱ ክትፈልጥ ደለየት። እስራኤል ቅልጥፍ ኢሉ፣ ዘይተገደስኩ ስለ ዝኾንኩ ኣይኮንኩን። እንታይ ከም ዝገበርክዋ እኳ እየ ዘይፈልጥ። ልክዕ እዩ፣ ብሓደ እዋን ዓርከይ ነይራ። ምስኣ ዕርክነት መግዛእቲ ክትብሎ ዘድፍር ብምዃኑ ግና ክርሕቃ መሪጸ። ወረ እንታይ ግበር እያ ትብለኒ ዘላ? ተቖጥዐ። ኩስቶ ደዊላትልካ፣ ንደቂ ኣንስትዮ ገጽ ትህብ ኢኻ፣ ንዓይ ኣይትግደሰለይን ኢኻ። እንታይ እሞ ክትብላ ኢኻ? ፈጺማ ዘይትብሎ የብላን። ፍቕሪ ምትእምማን እንተ ዘይብሉ ድማ ፈጺሙ እግሪ ይተክልን እዩ። ትቐንእ ነይራ ማለት ድዩ? ቀንኢ ጥራይ ኣይኮነን ካርመል ሓፍተይ። ሕማም ኢልካ ክትሰምዮ ትኽእል ኢኻ። ኣነ ጸሓፋይ እየ። ዝተፈላለዩ ሰባት ብዝተፈላለየ ምኽንያት ክረኽቡኒ ባህርያዊ እዩ። ነዚ ብጥርጣረ እያ ትርእዮ። ካብ ባዶ ተበጊሳ ድያ ግና ትቐንእ ነይራ እስራኤል? መንጸሮር ዘትሕዞ ሕቶ ሓተተቶ። ስለምንታይ ይሓተካ ኣለኹ መስለካ? ሰብ ገለ መበገሲ እንተዘይረኺቡ ካብ ባዶ ከምኡ ስለ ዘይብል እየ። ካርመል ከም ጓል ኣንስተይቲ መጠን ናይ ሎኤስ ጸግዒ ምዃና ኣብ ሕቶኣ ተንጸባረቐ። ንሎኤስ ጥራይ ኣይኮነትን ትከላኸለላ ነይራ። እንተላይ ንነብሳ ካብ ከጋጥማ ዝኽእል ጸገማት ኣቐዲማ ክትኣልያ ትደሊ ነበረት። እዚ ትብልዮ ዘለኺ ሓቂ እንድዩ። እንተኾነ ናይ ሎኤስ በይኑ እዩ። ካብ ባዶ ተበጊሳ እያ ትጥርጥረካ። ሰብ ይኸውን ኢሉ ዝዛረብ እንተኾይኑ ክጋገ ዘለዎ ተኽእሎ 90 ካብ 100 እዩ። ግደፍያ በጃኺ፣ ሕጂ ካልእ ነዕልል። እቲ ዝተላዕለ ርእሲ ክቕይር ደለዮ። እዚ ርእሲ ስለምንታይ ጸሊእካዮ? ካርመል ክሃድም ምድላዩ ደስ ኣይበላን። ጉዳያት ክሳብ ዝጸርዩ ክንዛረበሎም ክንኽእል ኣለና እስራኤል፣ ኣይመስለካን? መርገጺኣ ሓበረቶ። እዛ ጓል ንፍቕሪ ድያ ኣቕሪባትኒ ዋላ ኣካል ናይ ፖሊስ ኮይና እያ ክትምርምረኒ? እስራኤል ኣብ መጻወድያ ዝኣተወ ከይንተሰምዖ፣ ካርመል ከምተን ካልኦት ብፍቕሪ ዘዙረን ኣዋልድ ከም ዘይኮነት እናበርሃሉ ከደ። ጓል ጓል ምዃና እንተ ተሪፍዋ ክርኢ እየ። ምስ ነብሱ ተዛረበ። እንታይ ኢና እሞ ክንዛረበሉ ካርመል? ኣብ ስራሕኪ መጽያ ዝበለትኪ ትፈልጥዮ ኢኺ። ካብኡ እቲ ንዓይ ዝነገርክኒ ውሑድ ከም ዝኾነ ርግጸኛ እየ። ብዙሕ ሕማቕ ኣብ ልብኺ ጌርክዮ ከም ዘለኺ ድማ ኣይጠራጠርን። ዝርዳእኪ እንተኾይኑ ቅንኢ እዩ ከምኡ ዝገብራ ዝነበረ። ካልእ እሞ እንታይ ክኸውን? ካርመል ዘረብኡ ክምስ ኣበላ። እወ ሓቂ፣ ምሳኺ ምልላየይ ደስ ከም ዘይብላ ጥራይ ዘይኮነ ምውሓጥ ኣቢዋ ከም ዘሎ ርግጸኛ እየ። ንዝምድናና ክትዘርግ ተበጊሳ ምህላዋ እውን ፈሊጠ ኣለኹ። ካልእ ዝሓሰበቶ ከም ዘለዋ እውን ኣጊዳ ሓቢራትኒ ኣላ። ንኸምዚኣ ዓይነት ሰብ ኣልዒልካ ምዝራብ ጥቕሚ ስለ ዘይብሉ ካልእ ከነዕልል እመርጽ። ኣብ ስምዒት ኣትዩ ተዛረበ። ኖህ መጺኒ ነይሩ። ባዕሉ ነቲ ዘይደልዮ ርእሲ ዝቕይር ዘረባ ኣበገሰ። መምጽኡ ምኽንያት ግብረ መልሲ ናይ ዝጸሓፍናሉ ደብዳበ ክጽሕፈሉ እዩ። እሞ እንታይ ኢልካዮ? ሓተተት ካርመል ህውኽ ኢላ። እንታይ እሞ ክብሎ እየ? ዝብሎ እንተኾይነ ድማ ፈለማ ምሳኺ ክረዳዳእ ክኽእል ኣለኒ። ስለዚ እንታይ እንተገበርና እዩ ክሓይሽ? ምንም ከም ዘይወሰነ ኮይኑ ቀረባ። ንኖህ ዝበሎ ክሕብር ኣይደለየን። ኣይጽሕፈልካን እየ በሎ። እዋእ፣ ከምኡ ምግባር ዳ ጽቡቕ ዘይኮነ? ብኣካል መጺኡ ጸገም ክፈጥረልኪ? ውሽጡ ተረቢሹ እንከሎ ህድኣት ብዝዓሰሎ መንፈስ ሓበራ። ኣቐዲምና ዝተባሃልናዮ እባ ኣይትረስዒ። ዕላማና ብኣካል ንኸይረኽበኪ እዩ። ከምኡ ዶ ኣይኮነን? መልሳ ክሰምዕ ኣዒንቱ ኣብቲ ከም ኣራንሺ ወላህላህ ዝብል ዝነበረ ገጻ ኣዕለበ። እንታይ ዓይነት ግርማ እዩ ዓዲልዋ? በለ ብልቡ ብመልክዓ እናተደነቐ። እንታይ በጃኻ? በለት ትብሎ ጠፊእዋ። እንድዒ ደኣ እንታይ መልሲ ኮይኑ እንቲ ካርመል? ሓሲብናን መርሚርናን ዝጀመርናዮ ጉዳይ እዩ። ብኣካል ይምጽኣኒ ዝህቦ መልሲ ኣለኒ ትብሊ እንተኾንኪ፣ ኣነ ኢደይን እግረይን ክእክብ እኽእል እየ። ኣፍለጣ። ክሓስበሉ እስራኤል ሓወይ። በለት ካርመል ኣብቲ እዋን ትብሎ ስለ ዘይነበራ። ዮዲት ናብ ስራሕ ኣብ ዝተመልሰትሉ ናይ ፈለማ መዓልቲ ካርመል ንኽልቲኤን መሳርሕታ ኮፍ ኣቢላ ሓበሬታ ናይ ስራሕ ክትህበን ተሰምዐት። ዮዲት ተመሊሳ ኣላ። ብምባል እያ ዘረባ ጀሚራ። ሕጂ ትምለስ ስለ ዘላ ስለምንታይ ካብ ስራሕ ተሰጒጋ ነይራ ዝብል ሕቶ ክምለስ ዘለዎ መስለኒ። ብምባል ንኽልተ መሳርሕታ እናበራረየት ጠመተተን። ኩልና ከም ንፈልጦ ኣብ መንጎና ስምምዕ ተሓሪሙና እዩ ነይሩ። እንታይ ኮይንና ኢና ምስምማዕ ስኢንና ዝብል ሕቶ እንተተላዒሉ ድማ ኣብ ዘይምልከተና ንኣቱ ስለ ዝነበርና ዝብል እዩ እቲ መልሲ። ሕጂ እውን ደጋጊመ ክሕብረክን ዝደሊ ኣብዚ ትካል ንስራሕ ስለ ትመጻ ስራሕክን ጌርክን ኪዳ። ኣነ ስም ዝኾነት ሰብ ኣልዒለ ክዛረብ ስለ ዘይደሊ ሓደራኽን ንተሓጋገዝ። ንመሳርሕታ ጠመተተን። ሰናይት ርእይቶ እንተለኪ ክትዛረቢ ትኽእሊ ኢኺ። ዕድል ሃበታ። ዮዲት ምምላሳ ኣዝዩ ዘሐጉስ እዩ። ብሓቂ ከም ዝለመድካዮ ዝመጽእ ሰብ የለን። ሚራብ ዋላ እኳ ኣዝያ ጥዕምቲ እንተኾነት ከም ዮዲት ግና ትፈኹሰኒ ኣይኮነትን። ኣኽመስሚሳ ንካርመልን ንዮዲትን ድሕሪ ምጥማት ዘረባኣ ቀጸለት። ልክዕ እዩ፣ ስምምዕ ስለ ዘይነበረና ንበኣስ ነይርና ኢና። ኣብ ስራሕ ባእሲ ንቡር እኳ እንተኾነ እንተበዚሑን ምክእኣል ዝበሃል እንተዘየለ ግና ንስራሕ ይሃስዮ እዩ። ሕጂ ከምኡ ከይድገም ተስፋ እገብር። ዘረባኣ ዛዚማ ንዮዲት ጠመተታ። ዮዲት እንታይ ትብልዮ ኣሎ? ካርመል እያ ሓቲታታ። ዮዲት ቅድሚ ዘረባ ምጅማራ ዝን ኢላ ብሓሳብ ድሕሪ ምእታው፣ ኣነ እኳ ብዙሕ ዝብሎ የብለይን። እንተኾነ ናብዚ ንነዊሕ ዝሰራሕኩሉን ከም ቤተይ ዝሓስቦ ዝነበርኩን ትካል ምምላሰይ ንነብሰይ ከም ዕድለኛ እየ ዝሓስባ። በዚ ኣጋጣሚ ንዓኺ ካርመል ከመስግነኪ እደሊ። ልክዑ ሰብ ካብ ጌጋ ርሒቑ ስለ ዘይፈልጥ በደል ፈጺምና ከም እንኸውን ርግጸኛ እየ። ካርመል ግና ንበደልና ከየዕበኺ ብፍላይ ንዓይ ይቕረ ጌርኪ ናብ ስርሐይን ናብ ዘፍቅሮ ትካል ብምምላስኪ ብኣምላኽ ጥራይ ተፈደዩ እየ ዝብለኪ። ንስኺ ዋላ እኳ ብዕድመ ንዓብየኪ እንተኾንና ብስራሕ ንሰብ ብዘለኪ ክብርን ርጡብ ኣተሓሳስባን ግና ልዕሌና ኢኺ። ለባም ስለ ዝኾንኪ ኢኺ ድማ ናብ ስራሐይ መሊስክኒ። ብምባል ንገለ ካልኢታት ኣዕሪፋ ዘረባኣ ብምቕጻል፣ ካብ ስራሕ ምስ ኣቋረጽኩ ዝተሰማዓኒ ስምዒት ክገልጾ ኣይክእልን እየ። ስራሕ ጥራይ ዘይኮነ ምንባር ዘቋረጽኩ ኮይኑ እውን ተሰሚዑኒ እዩ። ብሓቂ ተስፋ ቆሪጸን ሕማቕ ሓሲበን። ድሕሪ እዚ ግዜ እዚ ኣብ ካልእ ስራሕ ዝረክብ ስለ ዘይመሰለኒ ኣብ ዝኾነ ኣይሓተትኩን። ስራሕ ዝለመደ ሰብ ስራሕ ከቋርጽ እንከሎ ዝስምዖ ጭንቀት ድማ ዘጋጠሞ እዩ ዝፈልጦ። ኣነ ነብሲ ወከፍ መዓልቲ ብጭንቀት እየ ዝሓልፋ ነይረ። ስራሕ ዝደልዩለይ ሰባት ኣብ ዘይኣተውዎ ቦታ የብሎምን። ወረ ገሊኦምሲ ናይ ገዛ ሰራሕተኛ ክኸውን ሓጽዮምኒ። እንተኾነ ክብሪ ንዓኺ ይኹን ካርመል፣ ኣብ ዝኾነ ከይወደቕኩ እንከለኹ መስተርሆት ፈጢርክለይ። ስለዚ ካርመል ሓፍተይ፣ ሕጂ ዝያዳ ክሰርሕ ምዃነይ ቃል ኣኣቱ። ጽቡቕ፣ በለት ካርመል ብዘረባ ዮዲት ዕግበት ተሰሚዕዋ። ኣነ ድማ ካብ ስራሕ ንላዕሊ ፍቕሪ እዩ ዘድልየኒ። ፍቕሪ እንተሎ እዩ ስራሕ ዝህሉ ዝብል እምነት ስለ ዘለኒ፣ ሰለስቴና ክንፋቐር ክንኽእል ኣለና። ጌጋ እንተፈጺምና እውን ነንሓድሕድና ክንመኻኸር እምበር፣ ሓንቲ ነታ ካልእ ኣሕሊፋ ክትህባ የብላን። ብሓደ ምህላውና ካብ ካልኦት ከም ዝፈልየና ንፍለጥ። ምስጢራትና ክንሰታተር እምበር፣ ኣብ ዕዳጋ ክንብትኖም የብልናን። ካብዚ ወጻኢ ዝብለክን የብለይን። ሓሳባ ደምደመት። መበል 52 ክፋል ተኸታታሊት ልቢ ወለድ ዛንታ ገያሺት ልቢ በዚ ተዛዚማ ኣላ። መበል 53 ክፋል ኣብ ዝቕጽል ተኸታተሉ።